መቸም ፊሎዞፊ ማለት ፍልስፍና ክበሃል ሰሚዑ ዘይፈልጥ ሰብ ዘሎ ይመስለኒ። ግና ፊሎዞፊ እንታይ ማለት እዩ? ፊሎዞፊ ካብ ግሪኽ ዝመጽእ ቃል ኮይኑ፣ ፊሎስ ማለት ፍቕሪ ክኸውን እንከሎ፣ ሶፊ ከኣ ጥበብ ማለት እዩ። ስለዚ ፊሎዞፊ ወይ ፍልስፍና ትርጉሙ ቃል ብቓል ፍቕሪ ጥበብ ማለት እዩ። እንተ ደኣ ሓደ ሰብ ኣብ ጥበብ ዓሚቕ ፍቕሪ ኣለዎ ማለት፣ ኩሉ ግዜ ብኸፋት ኣእምሮ ሓድሽ ነገር ንኽፈልጥ ዝሓትትን ንነገራት ብኹሉ ሸነኹን ብምርኣዩ ዓሚቕ ዝሓስብን ኮይኑ፣ ፊሎዞፈር ማለት ፍላስፋ እዩ ዝበሃል። ንሎሚ እምበኣር፣ ንድሕረ ባይታ ሶቅራጦስ፣ እቲ ጀማሪ ፍልስፍና ግሪኻውያን ጥራይ ዘይኮነ፣ መስራቲ ምዕራባውያን ፍልስፍና ከም ዝኾነ እውን ዝንገረሉ ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ይዕድም። ሶቅራጦስ ኣብ ግሪኽ እትርከብ ኣቴንስ እትበሃል ከተማ እዩ ተወሊዱ። ዝተወልደሉ ዓመተ ምህረት ብገምጋም ኣብ ከባቢ 470 BC ከም ዝኾነ ከኣ እዩ ዝንገረሉ። ኣቦኡ ሶፎኒስኮስ ጸራብን ቀራጽን እምኒ ክኸውን እንከሎ፣ ኣዲኡ ፋናረት ከኣ የሕራሲት እያ ዝነበረት። ሶቅራጦስ ቅድሚ ፍላስፋ ምዃኑ፣ ኣብ ንኡስ ዕድሚኡ ሙዚቃ ከም ዝተምሃረን ንስድርኡ ንምሕጋዝ እውን ምስ ኣቦኡ ከም ዝሰርሐን፣ ኣብ መወዳእታ ከኣ ኣብ ውትድርና ከም ዝተጸንበረን እዩ ዝዝንተወሉ። ምኽንያቱ ኣብቲ እዋን እቲ ኣተናውያን ካብ ወዲ 18 ክሳብ ወዲ 60 ዝዕድሚኡ ዝኾነ ይኹን ኣካላዊ ብቑዕ ዝኾነ ኣቴናዊ ኣብ ዝተጸውዓሉ ንሃገሩ ከገልግል ድሉው ክኸውን ኣለዎ ዝብል ሕጊ ስለ ዝነበሮም፣ ሶቅራጦስ እውን ከም ኩሉ ኣቴናዊ ዜጋ ከም ወተሃደር ተሰሊፉ ንሃገሩ ንምግልጋል ኣብ ብዙሕ ኲናት ከም ዝተሳተፈ እዩ ዝግለጽ። ሓደ ካብቶም ዝተሳተፎም ፍሉጣት ኲናት ኣብ መንጎ ስፓርታን ኣቴንስን ኣብ ድልዮም ዝተኻየደ ኲናት ፕሎፖኒስያ እዩ። ኣብቲ ንነዊሕ ዓመት ዝቐጸለ ፍሉጥ ዝኾነ ኲናት፣ ሶቅራጦስ ሓደ እዋን ኣብቲ ግዜ እቲ ላዕለዋይ ሓላፊ ወተሃደር ኣቴንስ ነበር ንጀነራል ኣልሲቢያድስ ከም ዘድሓኖ እውን እዩ ዝዝንተወሉ። ኣብዚ ሓደ ክንፈልጦ ዘለና፣ ሶቅራጦስ ንርኽበቱ ዝገልጽ ባዕሉ ዝጸሓፎ ወላ ሓንቲ ጽሑፍ ከም ዘየሎ እዩ። ብዛዕባ ድሕሪ ባይትኡን ፍልስፍንኡን ብተምሃሮኡ ነበር ዜኖፎንን ፕላቶን ብዝጸሓፍዎ ጽሑፍ ጥራይ ክፍለጥ ተኻኢሉ። ስለምንታይ ግና ሶቅራጦስ ንፍልስፍንኡ ጽሒፍዎ ዘይከደ? ምኽንያቱ ሶቅራጦስ ካብ ምጽሓፍ ንላዕሊ ዝዝርብ ስለ ዝፈቱ፣ ኣብ ጎደናታት ንዝረኸቦም ሰባት ይሓትትን ንነገራት ከኣ ኣዕሚቑ ይምርምርን እዩ ዝነበረ። ሓደ ሰብ ምስ ሰባት ብምዝርራብን ነቶም ሰባት ዝተፈላለዩ ሕቶታት ብምሕታትን ብዙሕ ክፈልጥ ይኽእል እዩ ዝብል እምነት ከኣ እዩ ዝነበሮ። ግና ከምዚ ክብል እንከሎ፣ ዝኾነ ሰብ ኣብ ግዜ ዝርርብ ንዝኾነ ሓሳብ ከም ርዱእ ገይሩ ከይወሰደ፣ ብዛዕባ እቲ ክፈልጦ ደልዩ ዘሎ ነገር ክሳብ ዝዓግብ ሕቶታት ክሓትት ኣለዎ በሃላይ እዩ። እቲ ሰብ እንተ ደኣ ብዛዕባ እቲ ትሓቶ ዘለኻ ዓሚቕ ኣፍልጦ ኣለዎ፣ ብዙሕ ጥበብ ክህበካ እዩ። እንተዘይኮይኑ ግና፣ ካብዚ ንላዕሊ ዝፈልጦ የብለይን ብምባል ገዲፍካ ክሃድም እዩ ከኣ ዝብል ዝነበረ። ስለዚ ከኣ እዩ ሶቅራጦስ ወላ ሓንቲ ጽሑፍ ከይጸሓፈ ዝኸደ። ንሶቅራጦስ ፍላስፋ ንክኸውን ብፍሉይ ዝጸልእዎ እንተ ደኣ ነይሮም፣ ሶፊስት ማለት ኣብቲ እዋን እቲ ዝነበሩ ጥበበኛታት እዮም። ቅድሚኡ ዝነበሩ ፍላስፋታት ብዛዕባ ጠፈርን ነገራትን እዮም ዝፈላሰፉ ዝነበሩ። ሶቅራጦስ ግና እቲ ንመጀመርያ ግዜ ብዛዕባ ሞራልን ጽቡቕ ስነ ምግባር ወዲ ሰብን ዝተፈላሰፈ ፍላስፋ እዩ። ሕመረት ፍልስፍንኡ ከኣ ብዛዕባ ህይወት ወዲ ሰብ ኮይኑ፣ ከም ሃብትን ዝናን ዝኣመሰሉ ግዳማዊ ነገራት ኣብ ቅድሚ ህይወትካ ካልኣዊ ከም ዝኾኑ ብምግላጽ፣ ወዲ ሰብ ጽቡቕ ስነ ምግባር ብምምሃር ዝሓሸ ህይወት ክነብር ከም ዝኽእል ከኣ እዩ ዝምጉት። ሶቅራጦስ ኣብቲ እዋን እቲ ፍሉጣት ዝነበሩ ጥበባውያን ንከም በዓል ፕሮታጎረስ የኽብሮም ዋላ እኳ እንተነበረ፣ ግና ምስ ስነ ሓሳቦም ዘይሰማምዓሎም ብዙሓት ነጥብታት እውን ነይሮም እዮም። ሓደ ካብዚኣቶም እዚ ሬሌቲቪዝም ዝብል ስነ ሓሳብ እዩ። መሰረት እዚ ስነ ሓሳብ፣ እቶም ሶፊስት ፍጹም ዝበሃል ሓቂ የለን ኢሎም እዮም ዝኣምኑ ዝነበሩ። ከም ውጽኢቱ ድማ፣ "Man is the measure of all things" ማለት ሰብ መዐቀኒ ኩሉ ነገር እዩ ብምባል ንሓቂ ብናይ ሓደ ሰብ ርእይቶ ይዕቅንዋ እዮም ዝነበሩ። እዚ ማለት ሓደ ውልቀ ሰብ እንተ ደኣ ብዛዕባ ሓደ ነገር ርእይቶኡ ሂቡ፣ እዚ ውልቀ ሰብ ብዛዕባ እቲ ነገር ዝሃቦ ዝኾነ ይኹን ውልቃዊ ርእይቶ ሓቂ ማለት እዩ። ንኣብነት ንበል፣ ክልተ የዕሩኽ ብሓንሳብ ኮፍ ኢሎም ሻሂ ድሕሪ ምስታይ፣ እቲ ሓደ ጥዕምቲ ሻሂ ነይራ፣ እቲ ካልኣይ ከኣ ንሕማቕ ሻሂ እምበር ነይራ ብምባል እንድሕር ተኻቲዖም፣ እሞ ኸኣ ኣብ መንጎኦም ሓደ ሶፊስት ንኽዓርቆም እንተ ደኣ መጺኡ፣ ንኽልቲኦም ብዝሃብዎ ርእይቶ ቅኑዕ ኣለኹም ምበሎም። ግና ሶቅራጦስ እዚ ቅኑዕ ኣይኮነን ብምባል ኦብጀክቲቪቲ ዝብል ስነ ሓሳብ እዩ ኣተኣታትዩ። እዚ ማለት ብሓደ ሰብ ንዝተዋህበ ርእይቶ ወይ ዘረባ ሓቂ እዩ ክንብሎ እንተ ደኣ ኮይንና፣ ሓደ ሰብ ብዝሃቦ ርእይቶ ዘይኮንና፣ እንታይ ደኣ እዚ ሰብ ዝተዛረቦ ዘረባ ንኹሉ ሰብ ሓቂ ምስ ዝኸውን ጥራይ ኢና ንርእይቶ እቲ ሰብ ሓቂ ብምባል ክንልክዖ ንኽእል ዝበለ። ንኣብነት፣ ዋላ እኳ ክልተ ሰባት ብዛዕባ ሓቅነት ሓደ ነገር እንተዘይተሰማምዑ፣ እዚ ነገር ግና ንኽልቲኦም ከሰማምዕ ዝኽእል ሓቂ ኣለዎ። ስለዚ እዞም ሰባት ነቲ ንኽልቲኦም ከሰማምዖም ዝኽእል ሓቂ ኣዕሚቖም ብምሕሳብን ዝተፈላለዩ ሕቶታት ብምሕታትን ነቲ ሓቂ ክፈልጥዎ ግዴትኦም እዩ በሃላይ እዩ። ሶቅራጦስ "The unexamined life is not worth living" ማለት ዘይተመርመረ ህይወት ምንባር ብቑዕ ምንባር ኣይኮነን እዩ ዝብል ዝነበረ። ብዝኾነ ኣብ ህይወትካ እትፈልጦ ነገር ከይሓተትካን ከይመርመርካን ከም ዘለዎ ተቐቢልካ ምንባር ንገዛእ ርእስኻ ንኽትፈልጣ ከም ዘየኽእለካን ምሉእ ዝኾነ ምንባር ከም ዘየንብረካን እዩ ዝዛረብ። ስለዚ ኸኣ እዩ ሶቅራጦስ ኣብዚ ቀጻላዊ ዝኾነ ጉዕዞ ህይወት፣ ወዲ ሰብ ዝተፈላለዩ ሕቶታት ብምሕታት፣ ንሓቅነት ገዛእ ርእሱ ብምፍላጥ፣ ብቐጻሊ ክዓብን፣ ነቲ ሰናይ ዝኾነ ስነ ምግባር ብምልባስ፣ ጥዑይ ሰብ ብምዃን ምሉእ ዝኾነ ህይወት ንኽነብር ዘረድእ ዝነበረ። ሶቅራጦስ፣ ተማሃራይ ነበር ፕላቶ ዘዘንተዎ ብዙሓት ዛንታታት እዮም ዘለውዎ። ገለ ካብኡ፣ ሓደ መዓልቲ ሓደ ሰብኣይ ናብ ኦሪክል እትበሃል ኣብ ዶልፊያ እትቕመጥ ኩሉ ነገር ዝረኣያ፣ ማለት ጠንቋሊት፣ ኣብቲ ግዜ እቲ ኣተናውያን ዝኣምኑላ ሰበይቲ ብምኻድ፣ ኣብ ዓለም እቲ ፈላጥ ዝበሃል ሰብ መን እዩ ኢሉ ምስ ሓተታ፣ እታ ጠንቋሊት ሰበይቲ ነቲ ሰብኣይ፣ ኣብ ዓለም እቲ ፈላጥ ሰብ ሶቅራጦስ እዩ ኢላ መለሰትሉ። ሶቅራጦስ ነዚ ዘረባ ምስ ሰምዐ፣ ኣብዚ ዓዲ ብዙሓት ፈላጣት ሰባት እንከለዉ፣ ኦሪክል ከመይ ገይራ እያ ንዓይ መሪጻትኒ ከኣ በለ። ነዚ ንምርግጋጽ ነቶም ፈላጣት ዝበሃሉ ሰባት ንኸዘራርቦም እውን ወሰነ። እቶም ጥበበኛታት ኣብ ዝርከብሉ ቦታ ብምኻድ ከኣ በብሓደ ኣዘራረቦም። ብድሕሪ ሶቅራጦስ፣ ኦሪክል ብኸመይ ከምኡ ከም ዝበለቶ በርሃሉ። ምኽንያቱ እቶም ጥበበኛታት ሰባት ዋላ እኳ ፈላጣት እንተነበሩ፣ ምስ ሶቅራጦስ ይዘራረቡ ኣብ ዝነበሩሉ ግና፣ ብዛዕባ ኣብ ዓለም ዘሎ ነገር ኩሉ ከም ዝፈልጡ ኮይኖም እዮም ይዛረብዎ ዝነበሩ። ካብዚ ተበጊሱ ከኣ እዩ ሶቅራጦስ፣ "The only true wisdom is knowing you know nothing." እቲ ናይ ብሓቂ ጥበብ ወላ ሓንቲ ከም ዘይትፈልጥ ምፍላጥ እዩ ዝበለ። ኣብ መብዛሕትኡ ዝርርቡ ከኣ ምስዚ ኩሉ ፍልጠቱ፣ ኣነ ወላ ሓንቲ ከም ዘይፈልጥ እየ ዝፈልጥ እዩ ዝብል ዝነበረ። ጸኒሑ እዚ ብሶቅራጦስ ዝዝውተር ሓቂ ንምፍላጥ፣ ምስ ሰባት ብኣካል ሕቶታት ኣሰኒኻ ምዝርራብ፣ ዘ ሶክራቲክ ሜቶድ ተባሂሉ ከኣ እዩ ተጸዊዑ። ዘ ሶክራቲክ ሜቶድ ክበሃል እንከሎ፣ ከምዚ ኣብ ላዕሊ ዝገለጽናዮ፣ ሶቅራጦስ ነቶም ፈላጣት ዝበሃሉ ሰባት ኣብ ቅድሚ ህዝቢ ሕቶታት እናሓተተ ዝካትዓሉ ኣገባብ ኣዘራርባ እዩ። በዚ ኣገባብ እዚ ሶቅራጦስ ነቶም ፈላጣት ሕቶታት ብምሕታት የዋጥሮምን ኣብ ቅድሚ ሰባት ከኣ ኩሉ ከም ዘይፈልጡ የቃልዖምን ስለ ዝነበረ፣ ከም ውጽኢቱ ከኣ ብዙሓት ጸላእቲ ከጥሪ ክኢሉ እዩ። እዚ ጽልኢ ከኣ ጸኒሑ ጠንቂ ሞቱ እዩ ኮይንዎ። ኣብቲ እዋን እቲ ግሪኻውያን ኣብ ብዙሓት ኣማልኽቲ እዮም ዝኣምኑ ዝነበሩ። ሶቅራጦስ ግን ኣብ ጎደናታት ምስ ሰባት ኣብ ዝዘራረበሉ፣ ኣምላኽ እንተ ደኣ ኣልዩ፣ ሓደ ጥራይ ክኸውን ዝኽእል ይብልን፣ ንሰባት ብተደጋጋሚ ሕቶታት እንዳሓተተ ንመልስታቶም ብምምላስ፣ ሓቂ ከም ዝርእዩ ይገብርን ስለ ዝነበረ፣ እቶም ንዘረብኡን ሓሳቡን ዝሰምዑ ሰባት ብጥበቡ ብምምሳጥ ይስዕብዎ እዮም ዝነበሩ። ከም ውጽኢቱ ከኣ ብዙሓት መንእሰያት ሰዓብዎ። ሕብረተሰብ ግሪኽ እውን ኣዝዮም ሰግኡ። እቶም ጸላእቱ ሓቢሮም ተንኮል ብምፍሓስ ከኣ፣ ንስኻ ንመንእሰያት ተነዓዕብን ንኣማልኽትና ምእዛዝ ገዲፍካ ካልእ ሓድሽ ኣምላኽ ተተኣታቱ ኣለኻ ዝብል ክሲ ብምምስራት፣ ኣብ ቤት ፍርዲ ከም ዝቐርብ ተገብረ። ገበነኛ ከም ዘይኮነ ንኽምጉት እውን ዕድል ተዋህበ። ሶቅራጦስ ገበነኛ ከም ዘይኮነ፣ ማለት ንሱ ዝኾነ ገበን ከም ዘይፈጸመ፣ ብኣንጻሩ እኳ ደኣ ንህዝቡ ንዝኾነ ነገር ትም ኢሎም ተዓሚቶም ንኸይኣምኑ ሕቶታት ብምሕታት ንሓቂ ንኽፈልጡ ከም ዝመሃርን፣ ንሰባት ሓቂ ምምሃር ከኣ ገበን ከም ዘይኮነ ዋላ እኳ እንተመጎተ፣ ግና መብዛሕትኦም ኣብቲ ቤት ፍርዲ ዝነበሩ ጸላእቱ ስለ ዝነበሩ፣ እዚ ገበነኛ እዩ፣ ግድን ከኣ ክቕጻዕ ኣለዎ ኢሎም ብምድማጽ፣ ብሞት ይቀጻዕ ከኣ በሉ። እቶም ፈረድቲ ከኣ ንሶቅራጦስ ክልተ ምርጫ ቀረቡሉ። ንሱ ከኣ ወይ ሄምሎክ ዝበሃል ስሚ ብምስታይ ክመውት፣ ወይ ከኣ ንህዝቢ ኣቴንስ ይቕሬታ ብምሕታት ካብዛ ሃገር ብምውጻእ ኣብ ካልእ ሃገር ንኽነብር። ሶቅራጦስ ከኣ ሄምሎክ ዝበሃል ስሚ ንኽሰቲ መረጸ። እታ ስሚ ዝሰተየላ መዓልቲ ክሳብ ትኣክል እውን ኣብ ቤት ማእሰርቲ ተኣስረ። ብድሕሪ እዚ ፕላቶ ዝርከቦም ተማሃሮ ሶቅራጦስ ንሶቅራጦስ ካብ ቤት ማእሰርቲ ንምህዳም ኩሉ ዘድሊ ምድላዋት ብምግባር፣ ማለት ብለይቲ ናብ ካልእ ሃገር ዶብ ዘስግር ሰብ ብምድላው፣ ንሓላፊ እቲ እስር ቤት ጉቦ ብምሃብ፣ ናብቲ ተኣሲሩሉ ዝነበረ ክፍሊ እስር ቤት ብምኻድ፣ ንሶቅራጦስ፣ ንስኻ ንግሪኻውያን ብዙሕ ሰናይ ነገር ኢኻ ጌርካሎም፣ ግና ግሪኻውያን ንዓኻ ዝበቕዑ ኣይኮኑን። ስለዚ ሕጂ ኩሉ ተዳልዩ እዩ። ሕራይ ጥራይ በለና እምበር፣ ካብዚ እስር ቤት የህዲምና ናብ ካልእ ሃገር ክንወስደካ ኢና ከኣ በልዎ። ሶቅራጦስ ግና፣ ኣነ እንተ ደኣ ሃዲመ ነፍሰይ ክትድሕን እያ፣ ግና ዝዘራእኽዎም ስነ ሓሳባተይ ክሞቱ እዮም። እንተዘይሃዲመ ከኣ ነፍሰይ ክትመውት እያ፣ ግና ፍልስፍናይ ንዘለኣለም ክነብር እዩ። ኣነ ከኣ ካብ ስነ ሓሳባተይን ነፍሰይን፣ ነፍሰይ ክትመውት እየ ዝመርጽ ኢሉ ምህዳም ኣበዮም። ብድሕሪ እዚ ፕላቶን ብጾቱን ንሶቅራጦስ ኣብቲ እስር ቤት ገዲፎምዎ ከዱ። ሶቅራጦስ እታ ስሚ ዝሰተየላ መዓልቲ ምስ ኣኸለት፣ ሄምሎክ ዝበሃል ስሚ ብምስታይ ካብዛ ዓለም ብሞት ተፈልየ። ድሕሪ ሞቱ ከኣ፣ ልክዕ ከምቲ ዝበሎ፣ ኣብቲ እዋን እቲ ኣብ ፍልስፍና ብዘበርከቶ ስነ ሓሳብ፣ ኣብ ዓውዲ ፍልስፍና ስሙ ክሳብ ሕጂ እዩ ዝዝከር። ሶቅራጥስ ሓደ ካብቶም ውሑዳት ንሓሳባቶም ኢሎም ህይወቶም ዘወፈዩ ፍላስፋታት ከም ዝኾነ ከኣ እዩ ዝዝንተወሉ። ዝኸበርኩም ተኸታተልቲ፣ እዚ ሕጽር ዝበለ ዘቕረብክዎ ብዛዕባ ድሕሪ ባይታ ሶቅራጦስ ፈቲኹሞ ክትኮኑ ተስፋ ይገብር። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም ጽንሑ።